ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታትን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ላዕለዋይ ልኡኽ ሓይሊ ባሕሪ ሩስያ ኣብ ኤርትራ ናይ ዑደት ስራሕ ንምፍጻም ወደባዊት ከተማ ባጽዕ ኣትዩ። ነዚ ኣመልኪቱ እውን ዝወጸ እዋናዊ መግለጺ ኣሎ። ኣብ መንጎ ኤርትራን ትግራይን ሰላም ንኽሰፍን ጽቡቕ ጉርብትና ንኽፍጠር መሬት መሰረት ውዕል ኣልጀርስ ክሕንጸጽ ኣለዎ ተባሂሉ። ክልል ኣምሓራ መግለጺ ምምሕዳር ትግራይ ታሪኻውን ወድዓውን ሓቅታት ዝኸሓደ ምትኹታኽ ክብል መልሲ ይብሉን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ላዕለዋይ ልኡኽ ሓይሊ ባሕሪ ሩስያ ኣብ ኤርትራ ናይ ስራሕ ዑደት ንምፍጻም ወደባዊት ከተማ ባጽዕ ኣትዩ። ማርሻል ሸቭቸንኮ ዝተሰመየት ወታደራዊት መርከብ ሓይሊ ባሕሪ ፌደሬሽን ሩስያ ንዝኽሪ መበል 30 ዓመት ዲፕሎማስያዊ ርክብ ሩስያን ኤርትራን ንሓሙሽተ መዓልታት ዝጸንሕ ምብጻሕ ዑደት ንምፍጻም ትማሊ ኣብ ሰዓታት ድሕሪ ቀትሪ ወደብ ባጽዕ ኣትያ። ኣብቲ ስነ ስርዓት ናይ እንቋዕ ደሓን መጻኹም ኣጋጣሚ ላዕለዎት ሰበ ስልጣን ኣዘዝቲ ሓይሊ ባሕሪ ኤርትራ፣ ኣዘዝቲ ሓይልታት ምክልኻል ኤርትራ ኣብ ወደብ ተቐቢሎሞም። ብኻልእ ወገን ሚስተር ማክሲም ኦርክሻን ዝምራሕ ላዕለዋይ ልኡኽ ፌደሬሽን ሩስያ ናይ ስራሕ ዑደት ንምፍጻም ኤርትራ ከም ዝኣተወ ምንጭታት ይሕብሩ ኣለዉ። እቲ ብፕሬዚደንት ቭላዲሚር ፑቲን ዝተመዘዘ ላዕለዋይ ልኡኽ ብዛዕባ ምዕባለታት ውግእ ዩክሬን ከምኡውን ንክልቲአን ሃገራት ኣብ ዘገድሱ ክልተኣዊ፣ ዞባውን ዓለማውን ኩነታት ምስ ላዕለዎት ሰበ ስልጣን ኤርትራ ከም ዝዝቲ እቶም ምንጭታት ኣብሪሆም። ባሕሪ ኤርትራ ማእከል ስሕበት ሓያላን ሃገራት ይኸውን ከም ዘሎ እውን ይግለጽ ኣሎ። ኣብ ዞባ ቀይሕ ባሕሪ ብዝተረቐቐ ዘመናዊ ኣጽዋር ሙሉእ ብሙሉእ ብደቂ ሃገር ብዝቖመ ሰብኣዊ ዓቕሙ ብናይ ምውጋእ ወኑን ኣድማዕነቱን ምስቶም ቀዳሞት ዝስራዕ ጎብለል ሓይሊ ባሕሪ ኤርትራ ማእከል ስሕበት ሓያላን ሃገራት ኮይኑ ይርከብ። ሓይሊ ባሕሪ ኤርትራ ምስ ሓይሊ ባሕሪ ሩስያ ኣብዚ ዝስዕብ ኣርባዕተ መዓልታት ሓባራዊ ወታደራዊ ልምምድ ከም ዘካየዱ ማዕከናት ዜና እታ ሃገር ኣፍሊጠን ኣለዋ። ኣብቲ ልምምድ ሓይሊ ባሕርታት ክልቲአን ሃገራት ዓጢቖሞ ካብ ዘለዉ ኣዝዩ ዝተረቐቐ ወታደራዊ ኣጽዋር ክትኮስ መደብ ከም ዘለውን እቲ ሓበሬታ ብተወሳኺ ኣብሪሁ። ንምእታው መራኽብ ውግእ ሩስያ ናብ ኤርትራ ኣመልኪቱ ዝወጸ ሓድሽ መግለጺ። ዓባይ መርከብ ውግእ ሩስያ ትማሊ 28 መጋቢት ኣብ ወደባዊት ከተማ ባጽዕ ከም ዝኣተወት ሚኒስተር ዜና ኤርትራ ኣቶ የማነ ገብረመስቀል ሓቢሩ ነይሩ። እቲ ኣካል ናይቲ ኣብ ሰላማዊ ውቅያኖስ ዝንቀሳቐስ ፓሲፊክ ፍሊት ተባሂሉ ዝጽዋዕ ጭፍራ ሓይሊ ባሕሪ ሩስያ ዝኾነት ማርሻል ሸቭቸንኮ ዝተባህለት መርከብ ንዝኽሪ መበል 30 ዓመት ዲፕሎማስያዊ ርክብ ሩስያን ኤርትራን ንምጽምባል ንባጽዕ ከም ዝኣተወት እቲ ሚኒስተር ኣብ ኤክስ ኣብ ዝሃቦ ሓበሬታ ጠቒሱ። እታ ወታደራዊት መርከብ ንሓሙሽተ መዓልታት ኣብቲ ወደብ ከም ትጸንሕ እውን እቲ ሓበሬታ የመልክት። እታ መርከብ ኣብ ባጽዕ ምስ ኣተወት፣ ላዕለዎት ሓለፍቲ ሓይሊ ባሕሪ ዝርከብዎም ኣዘዝቲ ሰራዊትን ሰበ ስልጣን መንግስትን ተቐቢሎማ። እተን ሓያሎ መራኽብ ውግእ ሩስያን ንበጻብቦ ባብኤል መንደብ ሓሊፈን እየን ናብ ቀይሕ ባሕሪ ኣትየን። ክሩዝ ሚሳይል ዝዓጠቐት ናኪሞቭስ ሻርያክ ዝተባህለት ምስ ሸቭቸንኮ ከም ዝተጓዕዘት እውን እቲ ኣብ መርበብ ሓበሬታ ሚኒስትሪ ምክልኻል ሩስያ ዝወጸ ሓበሬታ ይጠቅስ። ቅድሚ ናብ ቀይሕ ባሕሪ ምእታዎም ኣባላት እተን መራኽብ ብዓወት ንወሽመጥ ዓደን ሓሊፎም ዝበለ እቲ ሓበሬታ፣ ኣብቲ ወሽመጥ ንዝተፈላለየ ተኽእሎታት ኣብ ግምት ዘእተወ ተኸታታሊ ናይ መርከብ ልምምዳት ኣካይዶም ኢሉ። መራኽብ ውግእ ሩስያ ንመጻብቦ ባብኤል መንደብ ዝኣትዋ ዘሎ ጉጅለ ሑቲ የመን ኣብ ልዕሊ ንግዳዊ መራኽብ መጥቃዕቲ ኣብ ዝፍጸመሉ ዘሎ እዋን እዩ። ሑቲ ኣብ ሕዳር ነቲ እስራኤል ኣብ ቃዛ ተካይዶ ዘላ ወተሃደራዊ ስርሒት ግብረ መልሲ ንምሃብ ኣብ ልዕሊ ንግዳዊ መራኽብ መጥቃዕቲ ከም ዝጀመረ ይፍለጥ። ካብ ሽዑ ጀሚሩ እቲ ጉጅለ ኣብ ልዕሊ እቲ ኣብ ዓለም ሓደ ካብ ጽዑቓት መስመራት መራኽብ ዝኾነ ቀይሕ ባሕሪ ዝሓልፋ ንግዳዊ መራኽብ ጽዕነት ብዓሰርተታት ዝቑጸሩ መጥቃዕትታት ኣካይዱ ኣሎ። ሑቲ ግን ኣብ ልዕሊ መራኽብ ሩስያን ቻይናን መጥቃዕቲ ከም ዘይገብር ብተደጋጋሚ ሓቢሩ እዩ። ሩስያ ድሕሪ ናይ 30 ዓመታት ዲፕሎማስያዊ ዝምድና ክልቲአን ሃገራት ንፈለማ እዋን ምስ ኤርትራ ኣብ ሓባራዊ ወተሃደራዊ ልምምድ ክትሳተፍ ወተሃደራዊት መርከብ ከም ዝለኣኸት ኣምባሳደር ሩስያ ኣብ ኤርትራ ኢጎር ሞዝጎ ትማሊ ሓሙስ ኣፍሊጡ። ሞዝጎ ኣብ ዝሃቦ መግለጺ፣ ፍሪጌት ማርሻል ሸቭቸንኮ ክሳብ 5 ሚያዝያ ኣብ ወደብ ባጽዕ ኣብ ኤርትራ ክትጸንሕ መደብ ተታሒዙላ ከም ዘሎ ገሊጹ። ባሕረኛታት ሩስያ ምስ ሓይሊ ባሕሪ ኤርትራ ኣብ ዝካየድ ተኸታታሊ ሓባራዊ መደባት ክሳተፉ ምዃኖም እውን ካብ ኣምባሳደር ሩስያ ዝወጸ መግለጺ የመልክት። ብ14 መጋቢት ሓይሊ ባሕሪ ሩስያ ምስ ቻይናውያንን ኢራናውያንን መዛንኦም ኣብ ወሽመጥ ዖማን ሓባራዊ ልምምድ ኣካይዶም ነይሮም። ማርሻል ሸቭቸንኮ እውን ኣብቲ ልምምድ ተሳቲፋ ነይራ። ሚኒስትሪ ምክልኻል ሩስያ ምስ ሓይልታት ባሕሪ ኢራንን ቻይናን ኣብ ዝተገብረ ናይ ክልተ መዓልታት ልምምድ፣ ባሕረኛታት ሩስያ ሓባራዊ ምልውዋጥን ናይ ርክብ ልምምድን፣ ምትኳስ ዓበይቲ መዳፍዕ ከምኡውን ንኣሽቱ ኣብ ልዕሊ መሬት ኣየርን ዕላማታት ብምግባር ብቐትርን ብለይትን ተለማሚዶም ይብል። ዝምድና ሩስያን ኤርትራን። ፕሬዚደንት ኢሳያስ ኣፈወርቅን ፕሬዚደንት ፑቲንን ዝሓለፈ ግንቦት ንፈለማ እዋን ኣብ ዝተራኸብሉ እዋን፣ ኢሳያስ እቲ ኣብ ዝሓለፈ 30 ዓመታት ዝምድና ክልቲአን ሃገራት ንምድንፋዕ ዝገበሮ ጻዕሪ ንፑቲን ኢዱ ምንባሩ ይዝከር። ክልቲአን ሃገራት ኣብ 1993 ኤርትራ ከም ሓንቲ ናጻን ልኡላዊት ሃገርን ብወግዒ ኣባል ውድብ ሕቡራት ሃገራት ድሕሪ ምዃና ዲፕሎማስያዊ ዝምድናኣ ከም ዝጀመራ ይፍለጥ። ኣብ መንጎ ኤርትራ፣ ትግራይን ሰላም ንኽሰፍን ጽቡቕ ጉርብትና ንኽፍጠር መሬት መሰረት ውዕል ኣልጀርስ ክሕንጸጽ ኣለዎ ክብል ተሓጋጋዚ ፕሮፌሰር ኣብርሃ ተኽሉ ተዛሪቡ። ምናልባሽ ኣብርሃ ተኽሉ ንመበል ካልኣይ ግዜኡ መጺኡ ተመሳሳሊ ምሕጽንታ ዘቕርብ ዘሎ። እዚ ኤርትራ ንልዕሊ 20 ዓመታት ኣፋ ደም ክሳብ ዝወጽእ ኣብዮታ ዘስማዓትሉ ጉዳይ ትግባረ ውዕል ኣልጀርስ ኣብ እዋኑ ብቕንዕና እንተዝትግበር ህይወት ኣእላፍ ንጹሃን ድሒኑ እቲ ኣብ ሰዓት እዚ ዘሎ ኩነታት ጠቕሊሉ ካልእ መልክዕ ምሃለዎ። እንተኾነ ውዕል ኣልጀርስ ኮነ ብይን ኮሚሽን ዶብ ብኽታም መራሕቲ ትግራይ ቀዳማይ ሚኒስትር ኢትዮጵያ ነበር ነፍስሄር መለስ ዜናዊ ጸዲቑ ክነሱ ንስትራቴጂካዊ ተጻብኦ ዋሽንግተንን ብሉይ ፖለቲካዊ ውዲት መራሕቲ ህወሓትን ክብል ኣብ ባይታ ከይተተግበረ ሓሊፉ። እንሆ ሕጂ ኸኣ ቀንዲ ጓዕጸጽቱ እቲ ሽግር ተጋፊሑ ተመሊሱ ምስ ጓዕጸጾም ንትግባር እዩ ዝምር ኣለዉ። ሕማቕ ኣይኮነን እኳ ዳ መርሓባ ኢልና ንብሎም። የግዳስ ካብ ኢድካ ወጺኡ ኣብ ኣራት ኪሎ ዘሎ ካልእ ፖለቲካዊ ሓይሊ ከመሓድሮ ምስ ጀመረ ንገዛእ ርእሱ ሽግር ኮይኑ ከይፈትሐ ካልእ ሽግር ውዕል ፕሪቶርያ ብዝብል ወሊዱ ተሪፉ ኣሎ። ቀንዲ ግዳይ ናይዚ ምትሕልላኽ ስምምዓት ድማ ባዕሉ ህዝቢ ትግራይ እዩ። እዚ ኮይኑ እቲ ኩነታት ንምፍታሕ ሽግራት እዞም ህዝብታት ብቕንዕና ለዚብካ ምስራሕ ብውሕዱ ነቲ ዘሎ ሕልኽላኽ ጉዳያት የቃልሎ እምበር መሊሱ ኣየኽርሮን። ክልል ኣምሓራ መግለጺ ምምሕዳር ትግራይ ታሪኻውን ወድዓውን ሓቅታት ዝኸሓደ ምትኹታኽ ክብል መልሲ ሂቡሉ። ምምሕዳር ክልል ኣምሓራ ነቲ ብሶኒ 16 መጋቢት 2016 ዓመተ ምህረት ግእዝ ዝወፀ ኣብ መምሃሪ መጻሕፍቲ ክልል ኣምሓራ ነቲ ብሓይሊ ዝተታሕዘ ግዝኣታት ትግራይ ዘስፈረ ግጉይ ካርታ ይስትምሃረሉ ኣሎ ብዝብል መግለጺ ካቢነ ግዝያዊ ምምሕዳር ትግራይ ኣመልኪቱ መልሲ ሂቡ። ክልል ኣምሓራ ኣብ መግለጺኡ እቲ ግጉይ ካርታ ተሰሪሑ ኣሎ ኢሉ ዝጠቐሰ መግለጺ ካቢነ ትግራይ ታሪኻዊ ክውንነት ንህዝብታት እቲ ከባቢ ጭቡጥ መረጋገጺታትን ወድዓዊ ሓቅን ዝኸሓደ ምዃኑ ብምምልካት ብኣንጻሩ መጋገይን ድሌት ጻሕተራ ነገርን ዝተሰከመን ክብል ገሊጽዎ። ካቢነ ግዝያዊ ምምሕዳር ክልል ትግራይ ኣብቲ ብሶኒ ዘውፅኦ መግለጺ መንግስቲ ክልል ኣምሓራ ዝግበር ዘሎ መሬት ትግራይ ኣብ ካርታ ግዝኣት ኣምሓራ ምስፋርን ኣካል ስርዓተ ትምህርቲ ጌርካ ምስትምሃርን ሓላፍነት ዝጎደሎ ነገር ምጽሕታርን እዩ። ብኣጋ ክእረም እንተዘይተገይሩ ድማ ክልል ኣምሓራ ሓላፍነት ከም ዝስከም ኣጠንቂቑ ምንባሩ ይዝከር። እቲ ብክልል ኣምሓራ ዝተዋህበ መግለጺ እቶም ኣብ ካርታ መምሃሪ መጻሕፍቲ ሰፊሮም ዝበሃሉ ዘለዉ ቦታታት ኣብ ዝሓለፈ ልዕሊ 30 ዓመታት ክሳብ እቲ ኲናት ዝተላዕለሉ ግዜ ሕቶ መንነትን መሰል ርእሰ ምምሕዳርን ክለዓለሎም ዝጸንሐ ከባቢታት ወልቃይትን ጸገደ፣ ጸለምቲ ወረዳታት ወፍላን ራያን ምዃኖም ጠቒሱ። እንተኾነ ነቲ ኣብዞም ከባቢታት ክለዓል ዝጸንሐ ሕቶ ግቡእ ሕጋዊ መልሲ ከም ዘይተዋህቦ እቲ መግለጺ የመልክት። በዚ ድማ እቲ ን2 ዓመት ዝቐጸለ ስጉምቲ ምኽባር ሕጊ ክብል ኣብ መግለጺኡ ዝጠቐሶ ደማዊ ኲናት ሰሜን ኢትዮጵያ ድሕሪ ምብርዑ ሓይልታት ኣምሓራ ኣብ ጎድኒ ሰራዊት ፌደራል ተሰሊፎም ነቶም ቦታታት ከም ዝሓዝዎን ነቲ ንዓመታት ተዓፊኑ ዝነበረ ሕቶ መንነትን መሰል ርእሰ ምምሕዳርን ዘረጋግጽ ኩነታት ፈጢሩ እዩ ኢሉ። መግለጺ ግዝያዊ ምምሕዳር ክልል ትግራይ መንግስቲ ክልል ኣምሓራ ኣብቲ ብሓይሊ ዝተታሕዘ ንክልቲኦም ወገናት ዘከራኽር ዘሎ ከባቢታት ግፍዕታት ክፍጽም ከም ዝጸንሐ እውን ብምጥቃስ ከም ዝበለ ታሪኻዊ ስሕተት ዋጋ ከም ዘኽፍል ብህጹጽ ክእረምን ጸዊዑ ነይሩ። እቲ ብ18 መጋቢት 2016 ዓመተ ምህረት ግእዝ ዝወፀ መግለጺ ክልል ኣምሓራ ግን ቅድሚ እቲ ኣብ መንጎ ህወሓትን መንግስቲ ፌደራልን ዝተፈረመ ስምምዕ ሰላም ፕሪቶርያ መንግስቲ ኣካል ክልል ኣምሓራ ኣብዞም ከባቢታት ልክዕ ከምቲ ካልእ ዞናት እቲ ክልል ህዝቢ ተጠቃሚ ልምዓት ንምግባር ህጻናት መሰሎም ንምሕላው ተጠቀምቲ መኣዲ ትምህርቲ ኮይኖም ከም ዝጸንሑ ኣስፊሩ። ግዝያዊ ምምሕዳር ትግራይ እዚ ዘይሓላፍነታዊ ዝበሎ ተግባር ክልል ኣምሓራ ሓደገኛ ሳዕቤን ክኸትል ምዃኑ ኣሚቱ ምንባሩ ዝዝከር ኮይኑ ክልል ኣምሓራ ብወገኑ ኣብ ልዕሊ እቲ ክልል መጥቃዕቲ ካብ ምግባር ድሕር ከም ዘይብል ዘመልክት ተኽታኽ መግለጺ ክብል ገሊጽዎ። ድሕሪ እቲ መግለጺ ወረዳ ራያ ኣላማጣ ብሶኒ ምሸት ክሳዕ ሰሉስ ፍርቂ መዓልቲ ዝቐጸለ ግጭት ኣብ መንጎ ሓይልታት ትግራይን ምልሻታት ኣምሓራን ከም ዝተኻየደ ኣመሓዳሪ ወረዳ ራያ ኣላማጣ ኣቶ ሞላ ንቢቢሲ ገሊጹ ምንባሩ ይዝከር። ኣመሓዳሪ ዞባ ደቡባዊ ትግራይ ኣቶ ሃብቱ ኪሮስ ግን ዘጋጠመ ግጭት ከም ዘይነበረ እዩ ዝዛረብ። እዋናዊ መግለጺ ኣምሓራ ሓይልታት ትግራይ ካብ ዝነበርዎ ተንቀሳቒሶም ገለ ቀበሌታት እቲ ከባቢ ብምሓዝ ነበርቲ የጋፍዑ ከም ዘለዉ ኣስፊሩ። ፌደራል መንግስቲ ኢትዮጵያ ጉዳይ እቶም ዘካትዑ ከባቢታት ብቋውምነትን ንምፍታሕ ብመሰረት ሕገ መንግስትን ምስተን ብቐንዱ ምስቲ ጉዳይ ዝምልከተን ክልላት ኣምሓራን ትግራይን ህዝበ ውሳኔ ክካየድ ምርዳእ ተበጺሑ ክብል ገሊጹ ምንባሩ ዝዝከር ኮይኑ ምምሕዳር ክልል ትግራይ ግን ነዚ ብምቅዋም እቲ ጉዳይ መሰረት ስምምዕ ፕሪቶርያ ሕገ መንግስቲ መሰረት ብዝገበረ ኣገባብ ክፍታሕ ከም ዝግባእ ከተሓሳስብ ጸኒሑ እዩ። ካብ ዝቐደመ ጥፋት መንእሰያት ትምህርቲ ከም ዘይተቐስመ ዘመልከተ ምምሕዳር ኣምሓራ ግዝያዊ ምምሕዳር ትግራይ ካብዚ ኣጉል ናይ ካርታ ፖለቲካ ወፂኡ ድሌት ህዝቢ ማእከል ኣብ ዝገበረ ዝርርብ ከድህብ እውን ጸዊዑ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታትን መግለጺታትን ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።